ከተማ ከረን ኣዝዮም ብዙሓት ዝኑያት ህንጻታት ካብ ዝርከበለን ከተማታት ኤርትራ እያ። ሓያሎይ ህንጻታት ናይዛ ከተማ በቲ ናይ 1930 ዝፍለጥ ዝኑይ ስልማዊ ጥበብ ዝተሃንጹ ክኾኑ እንከለዉ፣ ካልኦት ብዙሓት ህንጻታት እዛ ከተማ ድማ ረዚን ታሪኻዊ ትሕዝቶ ትረኽበሎም። ጥበብ ስልሚ ዝበዝሑ ህንጻታት እዛ ከተማ ክሳብን ልዕልን 100 ዓመት ዘቑጸረ ዕድመ ኣለዎም። ጽባቐን ግርማን ናይ ዝበዝሑ ህንጻታት እዛ ከተማ ድማ ክሳብ ሕጂ ብዓይንኻ ርኢኻ ኣይጽገብን። ህይወትን ኣሰርን ናይቶም ታሪኻዊ ዝበሃሉ ህንጻታት ድማ ኣብ ቦትኡ ከም ዘሎ ትዕዘብ። እዞም ግሩማት ህንጻታት እዛ ከተማ ዝተፈላለየ ዓይነትን ኣገልግሎትን ዝህቡ እዮም። ቤተ ክርስቲያናት፣ መሳጊድ፣ ቤት ምግቢ፣ ካፈታት፣ መንግስታዊ ቤት ጽሕፈታት፣ መንበርን መዘናግዒ ትካላትን ካልእን የጠቓልሉ። ዕድመ እዞም ህንጻታት ካብ ሓድሕድ ዝበላለጹ ኮይኖም፣ ገሊኦም ልዕሊ ሓደ ዘበን ዘቑጸረ ዕድመ ክህልዎም እንከሎ፣ ብዙሓት ካልኦት ድማ ኣልማዛዊ ዕድሚኦም ኣብዚ ዝቕጽል ውሑዳት ዓመታት ዝጽበዩ ዘለዉ እዮም። ካብቶም ብዙሓት ውሑዳት ብምጥቃስ ጥራይ ንሎሚ ኣኻሊ ኮይኑ ረኺብናዮ ኣሎና። ምውፋር ኣውቶቡሳት ከረን ኣብ 1918 ክሳብ 1922 ዝነበረ እዋን ዝተሃንጸ ክኸውን እንከሎ፣ ክሳብ 1970 መዕርፎ ባቡራት ኮይኑ ኣብ ምግልጋል ነይሩ። ኣብዚ ሕጂ እዋን ድማ ዝተፈላለዩ ኣገልግሎታት ኣብ ምሃብ ይርከብ ኣሎ። ኦርቶዶክሳዊ ቤተ ክርስቲያን ግሪኽ ብ1900 ተሃኒጹ፣ ክሳብ 1960 ድማ ንገለ ግሪኻውያን ነበርቲ ከተማ ከረን ኣገልግሎት ሂቡ። ኣብዚ ሕጂ እዋን ድማ ኣብ ዓመት ሓደ ግዜ ተኸፊቱ ንበጻሕትን ኣመንትን ኣገልግሎት ኣብ ምሃብ ይርከብ ኣሎ። ሲነማ ኢምፐሮ ከረን ኣብ 1916 ተሃኒጹ ክሳብ ሕጂ ኣብ ጽቡቕ ኩነታት ይርከብ ኣሎ። እዚ ሲነማ እዚ ኣብ ከባቢ ባንኪ ኣባይትን ንግድን ዝርከብ ግሩም ህንጻ ኮይኑ፣ ብዙሓት መንግስታዊ ትካላት ከም ቤት ጽሕፈት ይግልገላሉ ኣለዋ። ምምሕዳር ከተማ ከረን፣ ቤተ ክርስቲያን ቅዱስ ሚካኤል፣ መስጊድ ዓብን ገዳም ማርያም ዳዓሪትን ገለ ካብቶም ነዛ ከተማ ዝያዳ መዓርግን ተፈላጥነትን ንኽትረክብ ዝሓገዝዋ ህንጻታት እዮም። ብሓፈሻ፣ እዞም ዝተጠቕሱ ኣባይቲ ገለ ካብቶም ብዙሓት ክኾኑ እንከለዉ፣ ካልኦት ብደረጃ ኣፍሪቃ ቀዳሞት ህቡባት ቪላታት ዝሓቖፈት ከተማ ድማ እያ። ኣብዚ እዋን ዝበዝሑ ካብዞም ጥበብ ስልሚ ዝኾኑ ህንጻታት እዛ ከተማ ብተዛማዲ ኣብ ደሓን ኩነታት ዘለዉ እዮም። መበቆላዊ ጽባቐኦም ድማ ክሳብ ሕጂ ጎሊሑ ይረኣየካ። ስለ ዝኾነ፣ እዛ ከተማ ምናልባት ድሕሪ ከተማ ኣስመራ ብኻልኣይ ደረጃ ክትስራዕ ዘኽእላ ሰፊሕ ዝኾነ ኣርቶዶካዊ ህንጻታት ከም ዘለዋ እዩ ዝግመት። እዞም ህንጻታት እዚኣቶም እምበኣር፣ ኤርትራ ኣዝዩ ገዚፍ መስሕብ ኣፍቀርቲ ህንጻታት ኣርት ዴኮ ዝኾኑ በጻሕቲ ዘለዋ ሃገር ምዃና ክንርዳእ ኣየጸግምን። ይኹን እምበር፣ ብዙሓት ካብዞም ዝኑያት ህንጻታት እዛ ከተማ ምስ ምንዋሕ ግዜ እርጋን ወይ ዕንወት ኣየጋጥሞምን ማለት ኣይኮነን። ብዙሓት ቪላታት ኣብ ገምገም ዕንወት ስለ ዘለዋ፣ ህጹጽ ረድኤት እንተዘይተገይርለን ክዓንዋ ዘለወን ተኽእሎ ልዑል እዩ። ምዕቃብ ናይዞም ሃገራዊ ጸጋ ዝኾኑ ህንጻታትከ ሓላፍነት ናይ መን እዩ? ሕጂ ብምውህሃድ ዝግበር ዘሎ እንድዩ ብምሉኡ። ናብዚ ጉዳይ እዚ ብቐጥታ ትሕተ ቅርጺ ብዓብዩ ሒዝዎ ኣሎ። ትሕተ ቅርጺ ብሃገር ደረጃ እዛ ኣስመራ ሄሪቴጅ ፕሮጀክት ከዓ ብፍላይ ኣስመራ ሄሪቴጅ ፕሮጀክት ኣብ ኣስመራ እቲ ቤት ጽሕፈታ፣ ግን ኣብ ኩለን ከተማታት ናይ ምዟር መደብ ኣለዋ። ምስ እዘን ምስ ዓለማዊ ውርሻ ጥንታውያን ህንጻታት ኣብ ሃገርና ዘለዋ ናይ ምልላይ፣ ኣርኪኦሎጂካል ሳይትስ፣ እዚ ጥንታዊ ኣሰራት ዝርከብዎ ቦታታት ንዓለም ናይ ምልላይ ኦረዲ ኣላልያ ጥራሕ ዘይኮነስ ኣብ መስርሕ ኣሎ፣ ገሊኡ ተሰሪሑ ኣሎ ከዓኒ ንዓለም ዝተላለየን ብልጫ ዝወሰድናሉን ወይ ድማ ሪኮግኒሽን ተፈላጥነት ዝሃበናን ኣሎ። ብዓብዩ እዚ እቲ ትሕተ ቅርጺ፣ ትሕተ ቅርጺ እንተልካ ብደረጃ ሃገር፣ ሽዑ ብደረጃ ዞባታት ከዓ ኣብ ነፍሲ ወከፍ ክሳብ ናይ ከተማ። እዚ ሕጂ እቲ ቀንዲ ኣካል ናይዚ ዋንነት ማለት እዩ። ክሕተተሉ እውን ዘለዎ፣ ክጠርዓሉ ዘለዎ፣ ክፀግኖ ዘለዎ። እቲ ድሕሪ ዝመፅእ፣ ምናልባት፣ እዚ ናይ ሕጂ ቀረባ እዋን 4-5 ዓመት ዝገብር ቀየሙ ዘሎ ክፍሊ ከዓ ክፍሊ ባህልን ስፖርትን እዩ። እቲ ናይ ቅርሳዊ ስራሓት ገለ እውን እቲ ዝጭበጥን ዘይጭበጥን ውርሻታት፣ ንሱ እዩ ሒዝዎ ዘሎ። ንሱ ከዓ እቲ ከም ካልኣይ ተሓታታይ ወይ ድማ ነዚ ጉዳይ እዚ ዋና፣ እቲ ዋና ትብሎ ከዓኒ ድሕሪኡ ንሱ እዩ። ከም ዝብለካ ኣብ ምክትታልን ኣብ መፅናዕትን ዘተኮረ ስራሓት ዝስራሕ ከዓ ቱሪዝም እዩ። ውህሉል ናይዞም ሰለስተ እዚኦም ግን ኣብ ሓደ ቁራዕ ምስ ኣብሰልካዮ እቲ ዋንነት ናይ ሰለስተ እዮም ይጥምር። እቲ በሲሉ ክተውፅኦ ከለኻስ ናቶም ናይ ሰለስተ እዮም ድምር ስራሕ እዩ ነዚ ትዕቅቦ ወይ ድማ ነዚ ካብ ዝኾነ ብርሰት፣ ጥፍኣት፣ ስርቂ ገለ ዝዕቅብ ዘበለ ናይዚኦም እዩ። ካብኡ ንኛው ርሑቕ ኣይትኸይድን ኢኻ። ሓግዙኒ ምባል ተዘይኮይኑ ካብዞም ሰለስተ ኣካላት እዚኦም ኣይትኸይድን ኢኻ። ክፍሊ ህንፃዊ ልምዓት ወይ ድማ እዞም ትሕተ ቅርፂ ንብሎም ብሃገር ደረጃ በሎ እንዳወረድካ ከዓ ክሳብ ታሕቲ ናይ ዞባ፣ ናይ ንኡስ ዞባ እንዳበልካ ክሳብ ናይ ከተማታት ዘለዉ እዚኦም እቶም ቀዳሞት ፕሮፐርቲ ናቶም ወይ ድማ መሃንድሳት እውን ኣብ ትሕቲኦም ዘለዉ ናቶም እዩ እቲ ፕሮፐርቲ። ማል ናይቲ ገዛ እውን ንሱ እዩ፣ ዋናታቱ ንሶም እዮም። ንቱሪዝም ተባሂሉ ዝተወስደ ገዛ ወይ ዝተወገነላ የለን፣ ንባህልን ስፖርትን ተባሂሉ ዝተሓዝአ ናይ ኣርት ዴኮ የለን ወይ እዘን ጥንታውያን ህንፃታት ዝበሃላ። ከም ተሓታትነት ግን ዋንነትን ተሓታትነትን እንድየ ክፈልየልካ ደልየ። ከም ተሓታትነት ግን ተሓተቲ እዮም። እንዳዓነወ ስቕ ኢልካ ምርኣይ ናቶም ዛሽሙ ክኸውን የብሉን። ስቕታ ክህልዎ የብሉን ማለት እየ። ከመይ ይሕልውዎ ከዓኒ እንዳተሓላለዉ ሰለስቲኦም ኣካላት ኮይኖም ናብቲ ዝግባእ ዕላማ ከብፅሕዎስ ኣለዎም እየ ዝብል። ከምቲ ኣቐዲሙ ዝተጠቕሰ፣ ከተማ ከረን ረዚን ታሪኽ ዝሓዘሉ ታሪኻውያን ህንጻታት ዝሓቖፈት ከተማ ድማ እያ። መንበሪ ገዛ ስድራ ቤት ኣቦና ኢብራሂም ሱልጣን በዚ ኣጋጣሚ ዝያዳ ኣቓልቦና ዝሰሓበት ኮይና ረኺብናያ ኣለና። ከምኡ ክንዲ ዝኾነ፣ ጎኒ ጎኒ እዞም ዝጠቐስናዮም ቅርስታት፣ ንኩነታት መዕበይን መንበርን ህንጻ እንዳ ኣቦና ኢብራሂም ሱልጣን ክንፍትሽ ኣገዳሲ ኮይኑ ረኺብናዮ ኣለና። እዛ ታሪኻዊት ዝኾነት ህንጻ፣ ዋላ እውን ምስቶም ኣቐዲሞም ዝጠቐስናዮም ህንጻታት ዘተኣሳስር ዛንታ እንተዘይብላ፣ ካልእ ረዚን ማእከል ስሕበት በጻሕትን ተመራመርትን ዘለዋ ህንጻ ምስ ምዃና፣ ዝያዳ ግዜ ክንህባ ተቐሲምና ኣለና። ቅድሚ ዝኣገረ ግን፣ ሓጺር ታሪኽ ኣቦና ኢብራሂም ሱልጣን ካብ ናይ ቀረባ ፈለጥቶም ካልኦትን ከነዘኻኽረኩም ኣገዳሲ ኮይኑ ረኺብናዮ ኣሎና። እብራሂም ሱልጣን ርክብና ሰክረታርዮ ናይ ሰልፊ ናጽነት ኣራቢጣ ኣልእስላሚያ ትበሃል መጀመርያ። ደሓር ሰልፊ ናጽነትን ምንን ምንን ሒዞም ተወሃሂዶም ሰልፊ ናጽነት ተባሂሎም እዮም። ንሱ ሰክረታርዮ ናይ እብራሂም ሱልጣን፣ ኣነ እብራሂም ሱልጣን ምስኡ ብዙሕ ከይደ። ኤርትራ ክትምቀል ተረባስክስ ቅድም ምስ ራቢጣ ኣልእስላሚያ ተሰማሚዑ እንግሊዝ ኤርትራ ኣብ ክልተ ክትምቀል፣ መታሕት ንሱዳን፣ እዚ ንኢትዮጵያ፣ ወዚኣ ኣስመራን ባጽዕን ፖርቶ ፍራንኮ ድወልያ ክትከውን። እዚ ኣንጻር ናቱ ኮይኑ፣ እቲ ዓሊ ራድኣይ ናይ ተቕሲም ኤርትራ ትመቓል ዝበሃል ሓላፊ ገይሮም፣ እብራሂም ሱልጣን ካብዚኣ ንኣሜሪካ ከይዱ ብ50 ዓመተ ምህረት። እታ ከተማ ዝኸደላ ናይ ሕቡራት መንግስታት ዝነበርዋ ሌክ ሴክስ ትበሃል። ኣብ ሌክ ሴክስ እብራሂም ሱልጣን ብቋንቋ ናይ ዓረብ መጀመርያ ብቋንቋ ናይ ዓረብ እተዛረበ እብራሂም ሱልጣን ኣብ ሌክ ሴክስ እዩ። እብራሂም ሱልጣን እዩ። እብራሂም ሱልጣን ኤርትራ ናጽነታ እንተዘይወሰደት ቀርኒ ኣፍሪቃ ሓዊ ከነቃጽሎ ኢና ኢሉ። ስለዚ እንዳተመለሰ ምስ ተመልሰ ብካይሮ እዩ ተመሊሱ። እቶም ሓለፍቲ ናይ ሱዳን ዝነበሩ ምስኦም ርክብ ገይሩ። ሱዳን ኣብ ኣርባዕተ ክትምቀል፣ ንሕና ኣብ ሰለስተ ክንምቀል፣ እንግሊዝ እዚ ነገር እዚ ምሂዙልና ኣሎ። ንሕና ንስኹምን ኮይና እዛ ምምቃል ትበሃል ንቃወማ ኢሉ በዚ ተሰማሚዑ ምስኡ ተቃዊምናያ። ተቃዊምናያ። እዚ ታሪኽ ናይ እብራሂም ሱልጣን እዩ። እብራሂም ሱልጣን መጀመርያ ምስ ጥልያን ይሰርሕ ነይሩ። ካንሸልየሪ ነይሩ ብቁርደት። ካንሸልየሪ ማለት እንታይ ብዘረባ ጥልያን? እዚኣ ናይ ገንዘብ እዩ ካንሸልየሪ። ናይ ገንዘብ። ናይ ካሸሪ። ካርቸሪ። እዚ እብራሂም ሱልጣን፣ እብራሂም ሱልጣን ዓሊ ዝቡ ይባል። ቀቢላ ናቱ ርግባት እዩ። ርግባታ እዩ። እንዳ ኣዲኡ ርግባት እዮም። ካብ ኣዲኡ ዝውለዱ ድማ ኣሕዋቱ ኣለዉ፣ ዛግር እዮም። ኣሕዋቱ እብራሂም ሱልጣን ሓሰን፣ ዑመር፣ ሓምድ፣ ሕሴን፣ ላ፣ ሓሰን፣ እብራሂም፣ ሓምድ፣ ዑመር፣ ሕሴን፣ ሓሙሽተ እዮም እዚኦም። ሓዎም ሻድሻይ ነይሩ፣ መሓመድ ይበሃል፣ ቀደም መይቱ። እዚ ታሪኻዊ ህንጻ ምስቶም ኣቐዲምና ክንዛረበሎም ዝጸናሕና ህንጻታት ኣርት ዴኮ ከተማ ከረን ተመሳሳሊ ከፊላዊ ዕንወት ኣጋጢምዎ ረኺብናዮ ኣሎና። እዚ ዝኾነሉ ምኽንያትስ ንውሓት ግዜ ጥራይ ዶ ይኸውን? እዞም ከም ዝብለካ ዘለኹ ናይ በዓል ኣቦና እብራሂም ሱልጣን ግን ዓቢ ረዚን ምስቲ ብረታዊ ቃልሲ ዝኸይድ ታሪኻዊ ህንጻ እዩ። እዚ ታሪኻዊ ህንጻ በቲ ዝጸንሐ ሰንሰለታዊ መግዛእቲታት ተዓሚጹ። ተዓሚጹ፣ ጥልያን ዝነበረሉ ግዜ ናብ እንግሊዝ ኣሰጋጊርና፣ እንግሊዝ ንፈደሬሽን ዶ ንክስቶ ዶ ክንሸጠኪ፣ ከም ዶ ክትኮኒ፣ ተመሓዚኹም ዶ ገለ፣ ኣብኡ ዝነበረ ሸጠፋት እዩ እቲ መስርሕ ተኻይዱ እምበር፣ እቲ እዋንቲ ሰልፍታት ኣብ ዝቖማሉ ዝነበራ፣ ካብተን ቀዳሞት ሰልፍታት ዝነበረት ኣራቢጣ ኣልእስላሚያ፣ ኣቦ ወንበራ ወይ ዋና ጸሓፊ ናታ እውን ክኸውን ይኽእል፣ ምናልባት ታሪኽ ቁሩብ ከየብሎ፣ ኣቦ ኢብራሂም ሱልጣን እዩ መራሒኣ። ናይ ፋሚሊ ናቶም እያ እታ ገዛ። ኩነታት እዚ ታሪኻዊ ህንጻ ከምዚ እንዕዘቦ ዘለና ኮይኑ፣ ትሕዝቶን ምስጢርን ናይዚ ህንጻ ብዙሕ እዩ። ብዛዕባ እዚ ገዛ ዝያዳ ዝተወከሱን ዝፈልጡን ሰባት ድማ ከምዚ ዝስዕብ ምስጢር ኣካፊሎምና ኣለዉ። ናይ ሃገር ጉዳይ እዩ፣ ለይቲ መጽዎ፣ መዓልቲ መጽዎ፣ ንሕና ክንፈልጦም ኣይንኽእልን ኢና። ሕሉፍ ሓሊፉ ኣንደር ኣለዎ ታሕቲ። ኣነ ናይ ቱሪስት መጺኦም ነይሮም፣ ኣእትየዮም ኣብኡ። እዚ ገዛ ሕጂ ማኪና ጠባብ ትኣቱ ነይራ ውሽጢ ኣብቲ ካንሸሎ ናቱ። ሕጂ ተኳዒቱ ማኪና ይትኣትዎ፣ ሰብ ብክንደይ ሽግር እዩ ዝኣትዎ። ኣብቲ ጡብ ውሽጢ ምስ ኣተኻ ብጽሑፍ ብዓረብ እዩ። ኣነ ብዙሕ ዓረብ ኣየንብብን እየ፣ ብዓረብ ግን ጽሑፍ ነይርዎ። ምልክት ተጋድሎ ሓርነት ትብል በቲ ሓደ ኩርናዕ፣ በቲ ሓደ ግን ከኣ ናጽነት ክትመጽእ እያ፣ ዕድመ ንህዝባዊ ግንባር፣ ናጽነት፣ ናጽነት ኤርትራውያን ትብል ብጽሑፍ ብዓረብ ኣላ። ኣብኣ ዓረብ ድፈልጡ ገይረ እየ ኣንቢበያ እምበር ኣነ ኣየንብብን እየ። በታ ሓንቲ ጎናኣ ኸኣ ጸግዒ ጸግዒ እቲ ቅርጺ ናቶም ምስ ረሃጹ ዘመልክትዎ ኣብቲ ጡብ ይረአ። ሕጂ ገለ ምልክት ናይ ገዛእ ርእሶም መጸውዒ ሓርኪኾም ዝሰርሕዎ ጽሑፍ እውን ኣሎ ኣብቲ ጡብ። ከምዚ ጽሑፍ ዓይነት ቅርጺ ትገብሮ፣ ከምኡ ዝሓርከኽዎ እውን ኣሎ። ኣብቲ ኣንጎሎ ክትጥዊ ከለኻ፣ ኣብቲ ውሽጢ ምስ ኣተኻ፣ መሕለፊ በይኑ እዩ፣ መእከቢኦም ከኣ በይኑ እዩ ግፍሕ ዝበለ። እቲ ናቱ ኣንደርሲ ኣብ መጀመርያ ክትኣቱ ከለኻ ገፊሕ እዩ። ኣብቲ እትው ምስ በልካ ግን በብሓደ ኣቲኻ ኢኻ ኣብቲ ገፊሕ ትበጽሕ። ኣብቲ ውሽጢ ምስ ኣተኻ ግን ገፊሕ ሓደ ሸሞንተ ትሽዓተ ሰባት ክእክብ ዝኽእል ባይታ ኣለዎ መሕብኢ። ዋላ ክድቅሱ እውን ይኽእሉ እዮም ኣብኡ። ክሳብ ኣብኡ ዝሓድሩሉ ሰዓት ከም ዝነበረ የመልክተልካ ብየማን ብጸጋም። ታሪኻውን ኣርትዴኮኣውን ህንጻታት ከተማ ከረን ምስ ኩሉ ናይ ታሪኽ ሕማቕ ኣጋጣሚታት ኣብ ጽቡቕ ኣቃውማ ዘሎ ህንጻታት ክበሃል ይከኣል። ምሕብሓብ ናይዞም ህንጻታት ብቐንዱ ንዝምልከቶም ኣካላት መንግስቲ እኳ እንተኾነ፣ ህዝቢ ዋንነቱ ምዃኑ ኣሚኑ ኣብ ምዕቃቡ ብንጥፈት ክዋሳእ እዩ ዝግባእ። ልዕሊ ኩሉ ድማ፣ ሓላፍነት ናይዞም ኣብዘን ህንጻታት ዝነብሩ ውልቀ ሰባትን ትካላትን ልዑል ክኸውን ከም ዝግባእ እዮም ክኢላታትን ግዱሳትን ዝምዕዱ። ብዝያዳ ኣነ ማዕዳ ድህቦ ወይ ከዓ ምኽሪ ለበዋ፣ ዝኾነ ገዛ ትሰፍሮሲ፣ ዋላ ናይ መንግስቲ ይኹን እምበር፣ ገዛኻ እዩ ስጋብታ ዘለኻያ። ክትሃንጻን ከተዕርያን ከተፍርሳን የብልካን። ክተዕርያ ጥራሕ ኣለካ። ወትሩ ከምታ ንዓኻ ንኸብድኻ ትምግባ፣ ነቲ ገዛ እውን መግቢ ድልዮ እዩ። ሓንቲ ተኽልስ ማይ ከይስቲኻያ ወይ ከይቆራረጽካያስ ኣይትጭብጭብን እያ። እቲ ገዛ እውን መግቢ እዩ ዘድልዮ። ዘዝፈረሰት እንድሕር ተዕርያ ኮንካ፣ ትጽግና ኮንካ፣ ክትጽገን እያ ዘለዋ። ልክዕ ከምታ ኣመጋግባና ከምኣ ክንርእያ ኣለና እየ ዝብል። ምኽንያቱ ሓደ ገዛሲ ዋና ኣለዎ። ጽባሕ መንግስቲ እውን ዋላ ሸለል እተበለናሲ ዋና ኣለዎ። እቲ ዋና ምስ መጸ ንመንግስቲ እዩ ዝሓቶ። መንግስቲ ከኣ ንሕና ኢና። ንሕና ካብ ኮንና ነቲ ገዛ ከም ገዛና ጌርና ክንርእዮ ኣለና። ከም ገዛና ጌርና ክነጽርዮ ኣለና። ከም ገዛና ጌርና ዓመታዊ ክንሕድሶ ክንክእል ኣለና። ዓመታዊ፣ ከም ናትና ጌርና ስጋብ እቲ መንግስቲ ኣይናትኩምን እዩ ንዑ ውጹ ድብለና፣ ከም ናትና ጌርና ነቲ ገዛ ልክዕ ከምቲ ውላድና ከብኪብና ነዕብዮ፣ ልክዕ ከም ውላድና ርኢና ክንክብክቦ፣ ከም ውላዶም ጌሮም ተኸባኺቦም ነቲ ገዛ ነቲ ቅርጺ እንዳሃነጹ፣ ዓቕሚ ዘለዎ እንዳሃነጹ፣ ዓቕሚ ዘይብሎም ከኣ ንመንግስቲ ሓቲቶም ብግቡእ ከዕርይዎ፣ ብጽፈትን ብጽሬትን ከምቲ ዘለዎ ብቅርጹ ኖን ዳስን ወዲ ዳስን ጌርካ ምብልሻው ደይኮነስ ከምታ ዘላታ ቅርጻ ነታ ገዛ ከይወሰኽካ ከተንብራ ክትክእል ኣለካ ዝብል ለዋ ኣለኒ። ኦኬ፣ እዚኣ እታ ቀንዲ ነጥቢ ወይ ድማ እታ ኣገዳሲት ሕመረት ናይዛ ዕላል እዚኣ ክትከውን ኢለ ዝሓስባስ እዚኣ እያ። መን እዩ ዋንኡ እያ ትመጽእ። ንመንግስቲ ዋንኡ ኢልና ንጽበዮ እንተሊና ቁሩብ ደንጒና ዘለና ንመስል። ቀዳሞት ዋንኡ እቲ ኣብኡ ዝነብር ዘሎ ሰብ እዩ። ናይ ቀዳማይ ተጠቃማይ ንሱ ስለ ዝኾነ። ተጠቃማይ ንሱ ክሳብ ዝኸውን ዘሎ ንእሽተይ ነገር ሓንቲ ብሎኬት ተፈሪሳስ ኣብታ ዝነበራ ቦታ ክንዲ ዝሰኹዓ ድሕሪኣ ትፈጥሮ ፍንቃቕ እታ ብሎኬቲ ንኹላ ነታ ህንጻ እያ ተዕንዋ። ህዝቢ ኤርትራ ኣብ ምዕቃብ ቅርስን ታሪኽን ዘለዎ ክብርን ንቕሓትን ልዑል እዩ። ስለ ዝኾነ፣ ኣብዞም ዝጠቐስናዮም ህንጻታት ዝነብሩ ዜጋታት ከምዚ ዝስዕብ ርእይቶ ኣለዎም። ኣነ ንፍሉይ ታሪኽ ተሃኒጹሲ መንግስቲ ክጥቀመሉ እንተ ደኣ ኮይኑስ ከም መጸውዒ ታሪኽ ዘለዎ ሰብ ህዝቢ ደይኮነ ዝያዳ ክቕመጠሉሲ ቤት ትምህርትታት ወይ ቤት ጽሕፈታት ናይ መንግስቲ ከገልግል ግብኦ ዓበይቲ ባይታ እዩ። ኣብ ቁርደት ኣለዎ፣ ኣብዚ ኣለዎ። እዚ ሕጂ ክጽዋዕ እንተ ደኣ ኮይኑ፣ ናይ መንግስቲ ተባሂሉ ከም ታሪኽ ክተሓዝ እንተ ደኣ ኮይኑ፣ እቲ መንግስቲ እዩ ብጽቡቕ ክሕዞ ዝኽእል። ህዝቢ ብጽቡቕ ኣይንሕዞን ኢና። ውሱናት ሰባት ዘይሕዙ ኣለዉ፣ ውሱናት ሰባት ከኣ ክሕዙ ዝኽእሉ ኣለዉ። ነዚ ህዝቢ ብሓባር እንድሕር ደኣ ንሰፍረሉ ኢና፣ ናይ ሓፋሽ ህዝቢ እንተ ደኣ ኮይኑ፣ እቲ ተሃንጸ እዩ ዝፈርስ ዘሎ እምበር እህነጽ የለን። መንግስቲ ግን ነዚ ዳግማይ ሓሲቡ ነቲ ዓበይቲ ታሪኽ ዘለዎ ቦታ ከም ታሪኻዊ ቦታ ቅርጺ ተሰሪሑ ባዕሉ ወይ ከኣ ንታሪኻዊ ቱሪዝም ክጥቀመሉ ይምነ። ብኣጠቓላሊ፣ ታሪኻዊ ቱሪዝማዊ ኣገዳስነት ህንጻታት ከተማ ከረን ንጹር እዩ። ኣገዳስነት ታሪኻዊ ህንጻ ኣቦና ኢብራሂም ሱልጣን ከኣ ብፍላይ ንወለዶታት ዝተርፍ ሰነድ እዩ። ስለ ዝኾነ ድማ፣ ከምዚ ዝስዕብ ለበዋታት ካብ ግዱሳት ተቐቢልና ኣለና። መንግስቲ ኤርትራ ነዚ ጀሚርኩሞ ዘለኹም እንዳ ዜና ኹን እንዳ ቱሪዝም ብጣዕሚ እየ ዘመስግን። ነዚ ጀሚርኩሞ ዘለኹም ታሪኻዊ ቦታ እንዳ ኣንበብኩም፣ ነቲ ክድገም ዘይክእል መናድቕ ዝዛረብ ከኣ ከም እንደገና ተሃኒጹ፣ ከም ሓድሽ ተሓዲሱ ክርእዮ ኣብ ከረን ብጣዕሚ ይሕጎስ ኣነ።